ቀኒየለይ ኣነ ክጅምሮ ዝደሊ ናይ 34 ዓመት ታሪክ እየ ክጅምረልኩም። 1986 ኣብ ጀርመን ብፍላይ ድማ ከዓ ኣብ ኖርድራይን ዌስትፋለን ሓደ ዓብዪ ሰላማዊ ሰልፊ ኣዳሊና። እተን ኩለን ኣብ ኖርድራይን ዌስትፋለን ዝነበራን ኣብ ጀርመን ዝነበራ ማሕበራት እውን ተሳቲፎንኦ እንታይ እዩ ነይሩ ሰላማዊ ሰልፊ እዚ እንተ ደኣ ተባሂሉ መንግስቱን መንግስቲ ናይ ምብራቅ ጀርመንን ጎሓፍ ኣብ ቀይሕ ባሕርና ክጉሕፍ ስለ ዝደለየ ንዑ ክንቃወም ዓብዪ ሰላማዊ ሰልፊ ገይርና። እዞም ሎሚ ተፈላለዩና ገለና ደገፍቲ ገለና ተቃወምቲ ኮይንና ዘለና ሽዑ ግን ብሓደ ድምፂ ካብ ሙሉእ ጀርመን ኣብ ቦን ርእሲ ከተማ ኢና ገይርናዮ። ዕዉት ከዓ ነይሩ እቲ ኩሉ ደስማዕናዮ ኣኒ ብተግባር ክትግበር ኣይተኻእለን። እምበኣር ሎሚ 2020 ካብቲ ናይ ሽዑ ባሕርና ከይብከል ዓሳታትና ከይጠፍኡ ዝተቃውምና ተቃውሞ ህዝብና ዝጠፍኣሉ ሰዓታት ግን ሕጂ ኢና በፂሕና። ህዝብና ክንብል ከለና ህዝብና ህዝቢ ኤርትራ፣ ህዝቢ ኢትዮጵያ፣ ብፍላይ ከዓ ህዝቢ ትግራይ ኣብዚ ዝጠፍዓሉ ዘሎ ሎሚ እዚ ዘይኮነ ክኸውን ነይርዎ። ሰለስተ ዕፅፊ እንተበልና ብዙሑ እውን ሓሶት ኣይመስለንን። ግን ሕልና እንተልይካ ናይ ብዝሕን ናይ ዋሕድን ዘይኮነ ዕላማኻ ኣብ ተግባር ምትግባር ስለ ዝኾነ እዚ ሎሚ ንሪኦ ዘለና ንሕና ኤርትራውያን እቲ ዝሓለፈ ቅድሚ ቃልሲ ገዲፍና ሎሚ ን30 ዓመት ክንፅምብሎ ዝቐርብ ዘሎ ናፅነት ዶባርነት ዝለብለበና ረሲዕና ሎሚ ኣብዚ ጀኖሳይድ ናይ ህዝብና ጀኖሳይድ ናይ ህዝቢ ትግራይ ተሳትፎና ክንደክም ከለና ኣነ ብወገነይ ካብ ነፍሰይ ጀሚለ ናይ ሕልና ዕርበት እየ ዝብሎ። ግን ዕርበት ጌርካ ኮፍ ኢልካ ምርኣይን ይውሓድ ይብዛሕ ከዓ እቲ ገብሮ ዓቕምኻ ምብርካትን ከዓ ፍልል ስለ ዘለዎ ይሕበን። ብፍላይ ድማ ከዓ ዝሕበነሉ እንተልኒ ትማሊ ዓበይቲ ነርና ሽዑ እውን ኣሽቲ ኢና ነርና ቅድሚ 34 ዓመት ሕጂ ግን ካባና ዝበዝሑ መንእሰያት ክሳተፍዎም ከለዉ ናይቲ ጀረነሺ ፍልሊ ዘይኮነ ዘለና ናይ ኣተሓሳስባ ፀገም ከም ዘለና ገሚትና የተባብዓካ እዩ። እዚ መንእሰይ ዝኸኣኒ ውሕስነት ናይ ህዝቡን ናይ ሃገሩን ክኸውን ከም ዝኽእል ከዓ ጥርጥር ኣይገብርን። ኣብዚ ክንብሎ ዘለና ነገር እንተደኣልዩ ንሕና ነቶም ኣብ ገዝኦም ኮይኖም ብዝተፈላለየ ናይ ሜድያ ዝርኢና ዘሎ ኣሕዋትና ዋላ እኳ ክንወቕሶም እንተዘይደለና እቲ ዝርእዎ ዘሎ ሕልንኦም ስለ ዝወቕሶም ኣብ ምውቃሶም ዓይኑ ዓል። ንሕና ሎሚ ብተግባር ሃሎ ምናልባሽ ሎሚ ንዓኣቶም ምሳና ዘይተሳተፉ ኢልና ኣብ ምውቃሶም ተዳኣቲና ፅባሕ ንግሆ ክንውሑድ እምበር ክንበዝሕ ስለ ዘይኮንና እንተኽኢልና ናብቲ ሕልንኦም ዝባራበረሉ መንፈስ ክንደፍኦም እዩ ቀንዲ ስራሕና ክኸውን። ትማሊ በዲሉኒ ሎሚ ደጊሙኒ ዋላ ሓንቲ ዓዲ ኣየጋብርን። ኣነ ነስሐኦም ንቀበል ወይ በደለኛታት ኣይኮኑን ዝብል ዘለኹ መሲልኩም ከይትርድኡኒ በደሎም
ጨካን አካሂደውም ስባህ ንግሆ ኣብ ሕሳብ ክንኣቱ ስለ ዝኾና ሎሚ ኣዋጢ ጣይል ተጥራያ ስደሊ የቐኒየለይ ፅኒ ይስማ ሃሎ ያ ትሰርሕ ኣላ ሕራይ ካልኦት መልእኽቲ ሕራይ ሞ ብመጀመርያ ነቶም ኣዳለውቲ ነዚ ናይ ሎም መዓልቲ ከመስግነኩም ፈቱ ከሌላ ኣይኮነ ኣብዚ ሓገር ግዜ እሞ ኣብዚ ናይ ኮሮና ግዜ ከምዚ ዓይነት ደሞ ከተዳሉ እቲ ቀንዲ ነገር ክብሎ ደልንታ እዩ ብፍላይ ብፍላይ ኣብዚ እዋን ዝወሪድና ዘሎ እቲ ቀሊል ነገር ኣይኮነን እዚ ሽግርና ኣብ ክንዲ እንዳቐለለ ዝኸይድ እንዳኸበደ እዩ ዝኸይድ ዘሎ ካብ ኩሉ ከዓ እቲ ሕሳምን መከራን ናይ ብሓቂ ከምሰብ ከማን ከም ፍጡር ንኩላትካ ማለት ሕልና ንዘለዎ ሰብ ዘስካሕክሕ ደረጃ ኢና በፂሕና ዘለና ብኢናዮ ኣለና ኣብ ናይ ዓዲ ሓርሽትዩ ኣብ ዘተፈላለያ ኣርባዕተ ነቕጣታት ስደተኛታትና ዝነብሩለን እቲ ኣብኡ ዝርከብ ዘሎ ሕሰምን መከራን ኣዴታት ቆልዑት ሒዘን ጥኑ ሰዓት ዝበልዕዎ ደይብሎም ዝሰትይዎ ደይብሎም እቲ ዘሎ ዓመፅ ኣብ ላዕሊ ደቂ ኣንስትዮ ንብረቶም ምዝራፍ እዚ ነዚ ንክኾኑ እዚ ስርዓት እዚ ንህዝቡ ክውክል ዘይክእል ኣቃሊዕ እዩ ሂብዎም ዘሎ እንደገና መሊስካ እውን ንሪኦ ኣለና ኣብ ልዕሊ ስደተኛታት ዋላ ናብ በዓል ካናዳ ክኸዱ ዝተቐረቡ እውን ኣብ ኤርፖርት ኢትዮጵያ ፃቢ ኮይኖም ነቶም ማለት መሰል ናይ ዕቕባ ወይ ከዓኒ ናይ ሪሰትልመንት ዝረኸቡ እውን ጋዕ ክንደ ይኽልክልዎም ከም ዘለዉ ፀኒሑ እውን ከምዚ እንዳበለ ኣብ ኩሉ ኤርትራዊ ኣብ ኢትዮጵያ ዝነብር እንታይ ዓይነት ፀገምን ግፍዕን ክወርድ ምዃኑ እዚ ርኡዩ ማለት እዩ ስለዚ ንሕና ኣብ ደገ ንነብር ዘለና መሰላትና ተሓሊልና ንነብር ኣለና እዚ መሰላት እዚ ከዓ እቶም ኣዕቂቦምና ዘለዉ ሃገራት ተቓሊሶም ዘምፅእዎ እዩ ማለት ሰብኣዊ መሰልሲ ገደብ የብሉን ንሰብኣዊ መሰል ክንቃለስ ክንክእል ኣለና ኣብዚ እዋን እዚ ኣብይን ኢሳያስን ዝገብርዎ ዘለዉ ሽርክነት እዚ ቐፃሊ ይኮነን ውዒሉ ሓዲሩ ከማ ንክልቲኦም ለኪምዎም ከም ዝኸይድ ክንፈልጥ ኣለና ፅልእን ቅርሕንትን ኣብ መንጎ ህዝብታት እንዳሕደርካ ስልጣኖም ንምንዋሕ ዝገብርዎ ዘለዉ ግፍዕታት ብሓቂ ብሓቂ ዘሕዝን እዩ ከም ህዝቢ መጠን ዝኾነ ይኹን ሰብ ሶሊዳሪቲ ምስሕዝቡ ክህልዎ ኣሎ ሕጂ ወያነዶ ዝግደፍዶ ወይ ከዓኒ ኣብ እዚኣቶም ናይ ብሓቂ ኣብኡ ኮንካን ሕጂ ኣብ ናይ ስልጣን ዘለዉ ሰባት ኣይኮነን ሰባት ከም ህዝቢ ምንባር ስኢና ኣለና ኣብ ኤርትራ ይኹን ኣብ ትግራይ ይኹን ኣብ ኢትዮጵያ ይኹን እዚ ቀርኒ ኣፍሪቃ ዝበሃል ብምሉኡ ሰላም ስኢኑ ኣሎ ብፍላይ ብፍላይ ነዚ ኩሉ ፃሕታሪ ነገር ከዓኒ ኢሳያስ ዝበሃል ሰብ እዩ ስለዚ ማለት እዚ ዘሎ መራሒ ናይ ህግደፍ ወይ ከዓኒ እዚ ኢሰብኣዊ ዝኾነ ንህዝቢ ኤርትራ ኣፅኒትና እዩ 30 ዓመት ሙሉእ እዚ ወለዶ እዚ እዞም ኩልኩም ኣብ ዘለኹም ኣብ ዓድኩም ነርኩም እንተትኾኑ ዕድል ናይ ትምህርቲ ረኪብኩም እንተትነብሩ ዕድል ናይ ስራሕ ረኪብኩም እንተትነብሩ ኤርትራ ኣበይ በፅሐት ነይረኣ ነኒ ዝተወለደ ነኒ ዝበቆሎ ምእንቲ ንክጠፍእ ከዓ ሕጂ ንዓና ኣብ ዘይምልከተና ኩናት ይእትዩና ንሕና ኤርትራውያን ኢና ኣብ መንጎ ትግራይን ኣብ መንጎ ኣብን ዘሎ ፕሮብሌም እዚ ናይ ኢትዮጵያ ፕሮብሌም እዩ ንዓና ከም ጎረቤት ሃገር መጠን ይፀልወና ናቶም ሕሰምን መከራን ኣይንደልን ግን ደምና ነፍሲሰሉ ምክንያት ኣብኡ የብልናን ዝፈሰሰ ደም ኣይወሓደናን ሕጂ እውን እንተኾነ ብስደት ዘሎ ህዝብና ልክዕ እዩ ኣብ ትግራይ ተዓቂቡ ቁሩብ ዶኽን መውፅኢ ረክብ ኸውኒ ዝበለ ከዓ ኣደዳ ስቃይ ኮይኑ ኣሎ ንህዝቡ ክውክል ስለ ዘይክእል ከዓ ነዚኣቶም እውን ዝወረም ዘሎ ዓመፃት ንሪኦ ኣለና ስለዚ ከም ህዝቢ መጠን ንሕና ዝኾነ ይኹም ትገብሮ ስጉምቲ ናይ ቁፅሪ ይኮነን ንዲሞክራሲ ተባዓትን ውሑዳትን እዮም ዝሰርሑላ እቶም ዝነብሩላን ዝጥቀሙላን ግን ኩሎም እዮም ዋላቶም ገበርቲ እከይ ከማን ኣብ መወዳእታ ነታ ዘምፃእካያ ተቃሊስካ ዲሞክራሲ ይጥቀሙላ እዮም ስለዚ ንሕና ናይ ሰብ ቁፅሪ ይኮነን ከብለና ዘለዎ ናይ ሕልና ሰባት ክንከውን ኣለና ናይ መትከል ሰባት ክንከውን ኣለና ተሰዲድና እውን ኣብዚ ንዓይ ጣዓመኒ እምበር እንታይ ገደፈኒ ክንብል የብልናን ናይ ስደት ቦታ እዞም ኣብዚ ዘለና ንኣብነት ኣነኹን ከም ዝመዛነ ዩ ዘለዉ ልዕሊ 4 ዓመት ጌርና ኣለና 4 ዓመት ጌርካ ማለት ግን ወዲ ዓዲ ኮንካ ማለት ኣይኮነን ዋላ ወረቐት እንተሓዝና ኩሉ ግዜ
ኣብቲ ናይ መወዳእታ ደረጃ ኢኻ ስራዕ ፀሊም ኮንካ እንደገና ከዓኒ ወፃእተኛ ኮንካ ቀሊል ኣይኮነን። ስለዚ ካባላት ትመሃሩ ኣለኩም ኩሉ ግዜ እንተ ደኣኒ መንነትካ ዘይዓቂብካ እቲ ዝቕበለካ ሃገር እውን ኣይኽብረካኒ ዘኩርዕ መንነት ምእንቲ ክህልወድናኩም ኩላና ክንቃለሰሉ ኣለና። እዞም መናእሰይ ከዓ ብሕጂ እውን ናብራ ክትገብሩ ኢኹም ክትወልዲ ኢኹም ዝውለውዲ ደቅኹም ኣብዚ እውን መሰላቶም ክሕሎ ንድሕር ኮይኑ መጀመርያ ከም ኤርትራዊ ማሕበረሰብ ንሕና ኸኒ ኢሳያስ ክንሃስስ ክንጠፍእ መንነትና ክንፀልእ ኤርትራ ውትንና ክንፀልእ ባንዴራና ክንፀልእ ባንዴራና ክንቃፅል እዛ ባንዴራ እዚኣ ተኩርዓኒ ንዓይ እታ ባንዴራ ሰማያዊ ተኩርዓኒ እዚ ተቃሊሶም ዘምፅእዎ እዩ። ኣብ ዘይጠቅም ዘይኮነ ንሕና ሃለውለው ክንውል ክንዕል ዘለና ሃይማኖትና ክቡር እዩ፣ ኣውራጃና ክቡር እዩ፣ መንነትና ክቡር እዩ። እዚ ከዓኒ ክቡራት ወለድና ተኸባቢሮም ሃይማኖቶም ሓልዮም ንሽሓት ዓመታት ዘቆሙልና እስልምናን ክርስትናን ኣሎ። ኣብ ናይ ዓድሪኢኹም ትፈልጡ ኣስላምን ክርስትያንን ንክንዲዙሕ ሽሕ ዓመታት ብሰላም ክነብሩ ኣብ ኤርትራኢታ ዝበለጠ ትነብር። ስለዚ ንሕና ካብዚ ተበጊስና እቲ ምፅዋር ኣብ መንጎ ባህልና ዘሎ ኣበይናይ ርኢኹም ትፈልጡ ማለት ከም ኤርትራዊ ሲ ኤርትራዊ ኣብ ዝኾነ ቦታ ንኤርትራዊ ሓዉ ካብ ወለድና ኣብሓጎታትና ተማሃርናዮ ኣለና ግፍዒ ኣይፈልትውን እዩ። ጋሻ ተቐባላ እዩ ይዕንጊሉ ዝሓድር ተማቂሉ ዝሓድር እዩ ኣይንሰስዕ። ካብ ኩሉ ከዓኒ ኣብ ዘይጠቅም ንዓና ክፈላለየና ዝሓድር ነገራት ኣይነተኩር። ፀላእይና ሓደ ኢሳያስ እዩ። ኢሳያስ እንድሕር ከይዱ ኣብ ኤርትራ ሕጋዊ ዝኾነ መንግስቲ ተኺልና ብሰላም ክንነብር ንኽእል ኢና። ምስ ጎረባብትና እውን ፅቡቅ ዝኾነ ዝምድና ጌርና ክንነብር ንኽእል ኢና። እዚ ሰብ እዚ ግን እንተስ ምስጢና እንተስ ረሽና እንተስ ቀቲልና ክነጥፍኦ ኣለና። ኣብይ ኹን ንሱ ከዓ በዚ ፅሕትርዎ ዘለዉ ለካሚኦም እዩ። ምክንያቱ ከምዚ ጌርካ ንህዝቢ ሰላም ከሊእካ ንህዝቢ ዝካየድ ዘሎ ጆነሳይድ እዚ ሲ ዓለም ከማን ክኽምልዎ እንተደለዩ ሕጂ ኣብዘይክምልዎ ደረጃ ብፅሖም ኣለዉ። ሓንቲ ግን ድብላ እንታይ እዩ ኣብዘይጠቅም ቆሎ ጥጥቆ ኣይነተኩር። ንምንታይ ዝግደፍ ኣብ ክንዲ ነቲ ዕላማና ንዕኦም ከመጌርና ንውግድ ንቃለስ ብጎቦ ካሊእ እትብልና ሽዑኡ ነቲ ዓብ ነገር ገዲፍካ ኣብ ጓል ዘረባ ግዜና ነጥፍእ። ሜድያ ኣሎ እዚ ሜድያ ኣሎም ዘሎ ቴክኖሎጂ ፅቡቅ እዩ፣ ግን ንፅቡቅ ክንጥቀመሉ ክንክእል ኣለና። ነንሕድና ክንፈላለየ ነንሕድና ክንቀሓሓር ኣብዚ የድሊ ሃለው ቆጠ ክንዕልል የብልናን። ስለዚ ንሃገር ለውጢ ዘምፅኡላ ውሑዳትን ተባዓትን እዮም ኢለኩም እየ። እዞም ኣብዚኣ መፅኢኩም ዘለኹም ከዓኒ ቀሊል ኣይኮነን ብዙሓት ኣለና። ኣብዚ ነዱራይ መሽፋለን ከዓ ንሕና ብወገና ንድሕር እጅምና ብዕጃምና ኣበርኪትና ብዙሕ ነገር ክንገብር ንኽእል ኢና። ስለዚ ሕጂ እውን እንተኾነ ስደተኛታትና እዞም መንበሪ ስኢኖም ዘለዉ ኣብዚ ጥራሕ ደሞ ጌራ ስቕት ንብል ዘይኮነ እንታይ ክንገብር ንኽእል ብሜድያ እንዳተራኸብና እውን ክንከታተሎ ኣለና። ምክንያቱ ብቁጠባ እውን እንተኾነ ሓሙሽተ ኦይሮ ውፅኢካ እውን ቁም ነገር ክትከውን ትኽእል እያ። ብፖለቲካ እውን እንተኾነ ኣብዚ ዘለናዮ ኖርድራይን ቨስትፋለን እውን ኣብዚ ዓዲ ላንደስ ፖለቲክ ቀሊል ኣይኮነን ዓብ ነገር እዩ። ካብ ኣብ በርሊን ኬርካ ዲሞንስትሬሽን ምግባር ኣብዚ መፅኢና ኣብቲ ዘሎ ላንደስ ሚኒስተር እዮም ከነቕርቦ ንኽእል ብዙሕ ነገራት ኣሎ፣ ንመሰላትና ዝምልከትን ብዙሕ ነገራት ኣሎ። ስለዚ ብዝተፋዕለ መጠን ንጠርነፍ ዳሓር ከዓኒ ክፅውዑና ዘይኮኑ ኩላህና ተዋሳእቲ ክንከውን ኣለና። ኣበይ ሞ ዘይፅውዑካ ዘይነግሩካ እሱ ይኮነን ኣነ ክንተ ክገብር ኣለኒ እንታይ ንግበር ክንብል ክንክእል ኣለና። ተዓደምቲ ዘይኮነ ሲ ተዋሳእቲ ክንከውን ኣለና ሞኒ ብዝተፋዕለ መጠን ማለት ከመስግነኩም ፈቱ ነዞም ሎማዓሲ ኣብ ተረኪብና ዘለና ግን እዚ ኢሳያስ ጌም ኦቨር ኢልዎ ጌም ኦቨር ኣይኮነን እቲ ጌም ይጅምር እዩ ዘሎ። ዝሓለፈ ከይኣክለና ሕጂ ከዓ ካልእ ፀገም ኢና ንውስኽ ዘለና እሞ ነዚታት ከመጌርና ንቃለሶ ብሕልናና ብድልየትና ናይ ብሓቂ ክምግበስ ክንክእል ኣለና። 221 ናይ ሰላምን ናይ ፍቅርን ክትኮነልና እዞም ገበቲ ወይ ከዓ እዞም ናይ ብሓቂ ደም ሰብ ሰተይቲ ተቦምቂሮም ዝጠፍኡልና ዓመት ትግበረልና ይኣኒልና ሕራይ ከምቲ ኩላትና ንሪኦ ዘለና እቲ ዝኸይድ ዘሎ ኩናት ንኤርትራውያን ንስደተኛታት ኣብ ሓደጋ ዘእቱ ንኢትዮጵያውያን ነቲ ህዝቢ ናይ ኢትዮጵያ እውን ንባዕሉ ኣብ ዘይደልዮ ኩናት ዘእቱ ብፍላይ ከዓኒ ኣብ ትግራይ ዝርከብ ህዝቢ እውን ኣብ ምምዝባልን ኣብ ካልእ ሓደጋን ተቃሊዑ ስለ ዘሎ እቲ ንገብሮ ስራሕ ከዓ ንሶሊዳሪቲ ንኩሉ እቲ ግዳይ ድኸውን ዘሎ ኣካል ስለዝኾነ ንኤርትራውያን ስደተኛታት ንኤርትራውያን ብሰንኪቲ ስርዓት ኣብዚ ዘየድሊ ኩናት ኣትዮም ግዳይ ድኾኑ ዘለዉ ይሕዋትና ኣብ ትግራይ ንዝማዛበል ዘሎ ተወላዲ ትግራይ ማለት እዩ እቲ ግፍዒ ዝወርዶ ዘሎ ህዝቢ ትግራይ ንኩሉ ናይ ሶሊዳሪቲ ስራሕ ስለ ዝኾነ ይሕዋትና እውን ካብ ትግራይ ኣብዚ ምሳና ውዒሎም ስለ ዘለዉ ርእዮም ኣለኹ። መጠቕቲ ከተሕልፍዎ ትደልዩ ነገር እንተሎ እቲ መድረኽ ክንህበኩም ናብዞ ክትቀርቡ እውን ትኽእሉ ኢኹም ማለት እዩ።
እቲ ዝብደል እቲ ዝጭቆን ዘሎ ኣካል ኩሉ ግዜ ድምፁ ከስምዕ ክኽእል ኣለዎ። ስለዚ ኩላትና ሓቢርና ንኾንን ማለት እዩ። ሕራይ ብመጀመርያ ስመይ ዓወት ኣለምየ ዝበሃል ስምክን መጀመርያ ትላለየ ኣነ ሸዋ ይበሃል ካብ ከለን እየ መፅ ፍሻለ ገብርኤስ ይበሃል ካብ ከለን እየ መፅ ሕራይ ፅቡቅ እዚ ሎማ ዓንቲ ኣኪብና ዘሎ ዚ ንገብሮ ዘለና ሰልፊ ነቲኦም ኣብ ስደት ዘለ ወፃዕ ዘለዎ ኣሕዋትና ምዃኑ ኢና መፂና ዘለና ብዚ መንገዲ ክተመሓልፎ ትደልዩ መልእኽቲ ቀንዲ መልእኽቲ እንታይ እዩ? እቲ ቀንዲ መልእኽቲ መጀመርያ ነገር እዞም ስደተኛታት ኣብ ውሽጢ ትግራይ ተዓቂቦም ዝነበሩ በቲ ናይ ዓለም ለኻዊ መሰል ናይ ስደተኛታት መሰሎም ክሕለወሎም ብዝተኸኣለ ከዓኒ እሶም ዕቁባ እዮም ሓቲቶም ዘለዉ። እዚ ከዓኒ በቲ ናይ ዩኤን ኮንቨንሽን እውን ዝፀደቐ እዩ። ብኡ መሰረት ንክሕለወሎም እዚ ዝግበር ዘሎ ኣብ ልዕሊኦም ፀቕጥን ኣብ ልዕሊኦም ዝካየድ ዘሎ ግፍዓን ተጠው ንክብል መጀመርያ ማሕበረሰብ ዓለም ቆላሕታ ክገብረሉ ኣብ ርእሲኡ ከዓ ብፍላይ ብፍላይ እዚ ዝግበር ዘሎ መጭወይትን እዚ ዝግበር ዘሎ ዓመፅን እዚ ዝግበር ዘሎ ግፍዒ ኣብ ልዕሊ ኣዴታት ይኹን ቆልዑ ይኹን መንእሰያት ይኹን እዚ ጠጠው ክብል ኣለዎ። ብፍላይ ብፍላይ ከዓኒ እቲ መንግስቲ ናይ ኢትዮጵያ ነዞም ሰባት እዚኣቶም ናይ ብሓቂ ቆላሕታ ክገብረሎም ኣለዎ። ወላ እኳ ካብቲ ህዝቢ ትግራይ ዝወርዶ ዘሎ ሽግር ድፍለ እንተዘይኮነ እዚኦም ግን ብፍላይ ስደተኛታት እዮም። ስደተኛታት ስለዝኾኑ ከዓኒ እዚኦም ናቶም ፍሉይ ስለዝብል ብመሰል ደረጃ ናይ ስደተኛታት መሰሎም ክሕልወሎም እዩ ዝግብኦም በሪ ምስ ኢሳያስ እንዳተሓባበረ እንደገና ነዚኣቶም ክጨውን እንደገና ነዚኣቶም ናብ ኤርትራ ንክመልስን ኣደዳ ናይ ስቃይን ናይ መከራን ንክገብርን እዚ ብሓቂ ብሓቂ ኣብ ታሪክ ክርሳዕ ዘይክእል ግፍዒ እዩ ትፍፅም ዘሎ ኣብዪ። እዚ ኣብ ዓለም እውን ክግበር ዘይግብኦ እዩ። ሽግር ሓላፋ እዩ ክሓልፍ እዩ ሓደ መዓልቲ ዋላ እኳ ዝኽሉ ስቃይን መከራን ቀሊል እንተዘይኮነ ግና ንሕና መቸስ ለበዋና ንሕልፍ ማእከላዊ መንግስቲ ሓላፍነቱ ክስከም ምክንያቱ ኢሳያስ ዋላ እኳ ንኢሳያስ ክሕጉሱ ኩሉ ነገር ክገብሩ እንተደለዩ እዚ ግን ኣብ ታሪክ ህዝቢ ኤርትራ ፀሊም ታሪክ ይገድፉ ኣለዉ። ምክንያቱ ኣብ ልዕሊ ግፍዒ ግፍዒ እዮም ዝገብሩ ዘለዉ እሞ ብዝያዳ ንህዝቢ ኢትዮጵያ ንኣብ ጥራሕ ዘይኮነ ህዝቢ ኢትዮጵያ እውን ቆላሕታ ክገብረሉ ኣለዎ። እዚ ኣብ መንጎ ህዝብታት ዝፍጠር ዘሎ ፅልእን ቅርሕንትን ንመፃእ ወለዶ ቁኑዕ ኣይኮነን። እወ ንሕና ንባዕልና ውን ስደተኛታት ኮይንና እንዲና መፅና ቅድሚ ነዊሕ ዓመታት ምናልባሽ ስኻው ናይ ተወለድካ እንትኸውን ቲ ንሕና ዚ ዝመፃእና ኣሉ ስደት ክሳብ ክንደይ ምዃኑ ስለ ዘስተመቐርና እዮ። ነዞም ወገናትና ስደተኛታት ኣብ ኢትዮጵያ ዘለዉ ብፍላይ ናይዚ እዋን እዚ እቲ ሽግርና ክንፈትሕ ስለ ዘይከኣልና ኣብኡ ተዓቂቦም ብመጠኑ ከዓኒ ዕቑባ ረኺቦም ኣብኡ ክፀንሑ ክኢሎም እዚ ድኻምና ምዃኑ ንኣምን ኢና። ንሕና ኤርትራውያን እቶም ነዊሕ ዓመታት ልዕሊ 40 ዓመት ኣብ ደገ ዝተፀናሕና ሰሪሕናሉ ነርና እንተንኸውን እዚ ሽግር እዚ ከይመፀእ ከሎ እውን ክውገኑሉ ዝኽእሉ መንገዲ ኣይሰራሕናን። እዚ ስለ ዘይሰራሕና ከዓኒ እዚ በደል እዚ ሎሚ ናብኦም ይወርዳሉ። እቲ በደል ብመሰረቱ በደለኛ ስርዓት ወይ ድማ ከዓኒ ከፅንተና ዝመፀ ስርዓት ስለ ዘሎ ኣብ ጥቓ ናይቲ ከፅንተና ዘለዎ ስርዓት ስለ ድፀንሑ እዩ ከዓ እዚ ግዳይ ኮይኖም ዘለዎ ነዚ ክንብሎ ንደሊ እንተዳሃልና ኮይኑ ሕጂ እውን ኣብ ጎኒ ወገናትና ኮይና ኣበየለዉ ዘይገድስ ንድሕነቶም ክንፀር ክንክእል ኣለና። እንተ ደኣ ንሶም ድሒኖም እያ ከዓኒ እታ ኤርትራ እንደልያ ዘለና ናይ ኩሉና ምጥርናፋት ክኸውን ዝኽእል። ካብዚ ሓሊፉ ግን ንሕና ንጎረቤትና ነሰኩሞ ወይ ንክስታ ነሰኩሞ ኣይኮነን። ናይ ባዕልና ድኻምን እቲ ወፃዒና ከዓኒ
دقيسو زي حدر سلازغوني كابزي كنقال عقلقين قالسي حتى النايو الذي اسخاتكم اتوم من سياد لوم تسديدكم ذلهم تمالي ابهاجر تفريز نوركوميكم زفرخمون سابحي جنري اللي نابتهاجر فليم كسور حديكم على ازدفال عليه ازيقين فروخم نخيك اتسل استقبر سلازغوني هجوين عبدالقى مسيخون فرخ تقورو نحواتكم كا دمسوخ تكونوا ومنان هنا من لابوكم نحنا قين موائلنا ملو ليل اربع عامت كوينوين نزو ودبزي لومي من قستس لزخونا زي كوني تودبون كلونا تحيزنا نقاومو سلزنا برنا حجونا دعادينا هنا نقاومو عبدحنا نايتون وقناتنا هادو نبل نعاخاتكم كاني نخت الساتفو نعدمكم منياتو لومي أبز قالسي تساتفو ناتكم انت زي كوينو نحنا دكي سبعة زقربنا قلينا سبعة زحلفنا قالسي خنعوتاي نخلنينا ولا حسابات انتلنا لذي عدمي أنا بغطة تهولو ازدلي عدام زدليكم ايكونون قدايكم يو قن تساتفو يقولكم ازدلي بفلاي أبزم محدار زي وزحات كتماتات منكس قاسل زلوا انتو سوا عنيرو او انت اتساتفكم شقرنا فك على التمزخل يغني لي بدعمي لمسكين كبرتي عبد انا تيدروس قبر خصوص طقي بحال اوكي على تيدروس هاي على خمسانا مش حواتك انا هنا اماني الكست بحال انا حاسف عالم قرماي اوكي لو ما عندي ابزي نزوم سدتني أب سدتني يا تدلوني إثيوبيا أما عسكر دلوني ناوي الناس لما وصل كم يعيلو كم يعلو كم يعود خون أنا عودي يبل قن كساي شجرنا حزبنا سلخونة ناي مثلنا سب سلخونة تصفى غيرنا يرى كابزي بزح كموتو قن حجوس هي سب دمى تخمان مثل نهزبنا نحنا بزي طبق لنا نبلع نستي قن توم أب شجر دلو كم زخمان أخ نبرو تصفى يقبر أنا بحق أنا كلاتنا تصفى نعم زي سلام وصل فعوت نخون زي نايلو ما عندي سلام وصل فزو علوك حق تحيز كاب تتبيسنا وتسأين يرو مغنياتو أزو كل زينا أنا إكل قن هجيجن بزنا يلو ما عندي زو علوك متعمي حق ساتينا تبوكا فتح ما تم تصفى نقبر كلنا أوكي نايلو مي سلام وصل نبرة نتوما مع عسكرات تعاتي أمزلو مجبو بلهم إنترنت يبلهم تلفون يبلهم خابزي اللي كاون تان قرب شرفان جنبرة السابون كله يتعاتي زلو نزي نايزني مصنات كأن قوام لنا مقنياتو إزي بهوسط كفتح خيلا لو سب كنبر تخينو مجبر ليو مايد ليو سلزي زم سبا زياتهم أفتما عسكرات خلو كل نقر سلزياتهم زلو نزي بهوسط نخفتح أوياتنا كنا سمعنا نقول لك زي ما قلت حساب زفتح مالتي مخنياتو سب كم زجر كاب بمقبن بقاب كل فليها نخد شفلوه أزي زسكح كحس لزهونة نزي إنا خان حنا زنا يلومس سلام وصل في زنا برها نزي إنا وتنا بتعم الدسبل نيرو بزح من سيات نيرام مزقور رزل رأي أخل نجارات أزي الدسبل بحجو كون كتش الله نكلا لنا مخنياتو تي فنشح مثلا قالنا حواتنا سلزهونو تمال تمال وخل سب هاو يتبقزو سلزي نزيهم كساب تفتح زمان سألهم كساب تا زروخ بلا ناي مقبوخ ناي قلو خون كساب زروخ بو قارسنا خن أوخ خن كتش قنا مالك أم عسكر لو فتح خمتهم تسفان قبل تيانك ونزي فغان نياتا تمال كون كارا أوكي حرا حرا أوكي سلام عليكم مغرابك كمسكنا كارا سمكا يا سمي عوش من غزبال ككتم عديز بوركي يا نبزي نيلوم معانت مدب ممتينا مهنيات بولك ملغتي دكتور عبين بيسياس نزيق برزولو زي حقاون زي سباون كينات موغا ابتو لعدي وطسو عزبنا عقبا حاتي تقول نسخولو أبريسي نزيق برزولو بيدل كن كوني من نامتينا كن قوامها حلاف الناس اللي زخنا كن قوامنا نفهمزينا يعني أنا بحق لو ما عندي كم يوعلو تسلفي كن ليس بنيركم كم يوعلو عود خون تسفاني قبل كم ينيرس كان تايت بالسخاء تايت تحمد زبت بل يا تي سلم وصل في زنبرة بتعمل زبو بستخرمت مخانون بستينا يجيزو خرنا كم تزدلو كانت زي متى قن أخالي تحلنا زل وسب نتم رغتق حلف متيلو عود نيرو يعني بحق عود نيرو طبو تسفاني قبل حواتنا فتح مطم
ثانك يو عاود هاي فارنيا مهانكا كي غيرنا ديس دابلنا اشاره حراي سلام تخاتلتنا بسنكي استفالا لي تكنيكاو صقمات يكون زخنا نغرات نوح غزي طفيناكم بمصنحنا يقريت عند حتتنا نزي بزلو معنتي زو علينا يحواتنا زلو صقعين مخان زغبرنا يا سيلفي عود سيلفي زو على مصيناكم لنا بزياده خا خبز العلي ابزليو نغرات تمليسنا مساقوم كنحوس سخوم كا زلينا رئيتو يخنو نقفيتا خطبنا لا تصبنا يقني الناس التي تصين لكم تخاتاتو لكمنا سلام عدمن طناناهم سلام تخاتات مدبنا شانل ادشو طفيناكم نوح جناينا ايت حزنا بسنكي استفال علي خمزي عودكم لو تصنح تكنيكيو لومي جميرنا لنا كم قدمنا اب ساعتنا اب قلم كل نغير كل متاكم تسفا نغبر ناس انا لو ما عندي امبار اب كتما ديزولدروف اب جيرمان سلام او سيلفي اب حواتنا اب ايتوبيا رلو سدتنيا تاتينا وعلنا كله كم زبلناكمي مجمرات قندي نغير يقريتا دونغينا نز فيديو زخن مل بمخالنا كابزي ساعات زي بزغلطفه اب اوانو بتي ما قدست زنبلوم نغرات كنقرب تسفا نغبر يقن يلا سلتم سانا صناو Thank you, Yanela. Apka tsal madamna.